حجوز ليفربول ناب حزن تغيروا له في السامة ኤርትራውያን ምምጻእ ካብ ዝጅምሩ ነው ይዕዋን እንድዩ ያው ሎሚ ኣብ ቀረባ ግዜ ጥራሕ ዝጀመረ ኣይኮነን ኤርትራውያን ይሸይጥ ኣሎ ዝተባሃለ ኮሎኔል ዝሃቦ መልስን ኣብ ሞንጎ 47 ዓመት ፕረዚደንት ፈረንሳ ኢማኑኤል ማክሮን ከምኡውን በዓልቲ ቤቱ ጓል 72 ዓመት በዓልቲ ቤቱን ዘጋጠመት ማሊ ኣዛራቢ ዝነበረ ቪድዮን ከምኡውን ኢማኑኤል ማክሮን ብዛዕባ ዝሃቦ መልስን ዝምልከትን ካልእ ሕፅር ዝበሉ ሓበሬታታት ክንርኢና ስለ ሳሞዳቶም ሳይጽንሑ ከምቲ ልሙድ ላይክ ጌርኩም ጀምሩ ላይክ ኣይትርስዑ ሌትስ ጎ سيد نمي جمر حبريتا بزعبا إيمانويل ماكرون زملكاتيو إيمانويل ماكرون بريزيدنت فرنسا مالي خب إيربلين كورد كله زتسأل فيديو ويمسبيتو خمسة ترى زر فيديو تمالي الزرارابي كوينو وعلو له ቅድሚ ማዕጾ ምኽፋቱ እንዳተዘራረቡ ከሎ ወይ ማዕጾ ከም ዘይተኸፍተ ወይ ከም ዝተኸፍተ ይፈለጡን ከም ስትሪኦ ዘለኹም ከኣኒ ሰበይቱ ብኢዳ ጌራ ገጹ ክትደፍኦ ዘርኢ ቪድዮ እዩ ማለት እዩ እዚ ቪድዮ እዚ ኸኒ ብፍላይ ብሩስያ ብካልኦት ሃገራት ወይ ከዓ አንጻር ፈረንሳዊ ምስ ፈረንሳ ጽልእ ዘለዎም ሜድያታት ብፍላይ ዝተፈላለየ ኣርእስቲ ሂበን ክዝርግሖ ውዒለን ኣለዋ ማለት እዩ እታ ቪድዮ መጀመርያ ክርእየኩም ስለዚህ ነዚ ብዙሓት ዓበይቲ ማዕከናት ዜና ብፍላይ ካነ ከም ተቐዲመ ዝበልኩኹም ኢማኑኤል ማክሮን ዘይድግፋ ዝኾና ወይ ከዓ ንዑ ዝፀልኣ ዓበይቲ ማዕከናት ዜና ዝተፈላለዩ ኣርእስቲ ብምሃብ ክዝርግሖ ውዒለን ኣለዋ ድሕሪ እውን ኢማኑኤል ማክሮን ነዚ መብሪ ይብሉ ይፃወቱ ከም ዝነበሩ ተባኢሶም ከም ዘይኮኑ መግለፂ ይብሉ ኣሎ ማለት እዩ ሓደ ካብቲ ናይ ፕረዚደንት ኢማኑኤል ማክሮን ናይ በዓልቲ ቤቱ ፍልይ ዘብሎ ናይ ዕድመ ፍልለዮም እዩ ናይ 24 ዓመት እዩ ፍልልይ ዘለዎም ማለት እዩ ወዲ 16 ዓመት እንከሎ እዩ ተላልይዋ ኣብቲ ሽዕዋን ተምሃራይ ነይሩ ተምሃራይ እንከሎ ሳኻ መምህር እያ ነይራ ስለዚ መምህርን ተምሃራይን እዮም ክልቲኦም ማለት እዩ ኣብዚ ሕጂ እዋን ንሳ ጓል 72 ዓመት ኮይና ኣላ እሱ ካብ 47 ዓመት ኮይኑ ኣሎ ናብ ካልእ ትማሊ ኣዘራረብቲ ካብ ዝነበሩ ሓጎስ ሊቨርፑል ናብ ሓዘን ዝቐየረት መዓልትያ እውን ነይራ ትማሊ እዚ ኸኒ ከም ዝፍለጥ ሊቨርፑል መበል 20 ግዜ ዋንጫ ፕሪምየር ሊግ ከም ዝዓተረት ፍለጥ እዩ ምስ ደገፍታ ዓወታ ብትፅምብለሉ ዝነበረት እዋን እዩ ኸኒ እዚ ትማሊ ኣጋጢሙ ዘሎ ብምልእታት ጋንታ ኣብታ ከተማ ዑደት ብምግባር ምስ ደገፍታ ዓወታ እናኸበረትን ከላ ሓደ ዘይ ሓላፍነታዊ ውልቀ ሰብ ኮነ ኢሉ መኪኑ ብዝለዓለ ፍጥነት ናብ ደገፍቲ ገጹ ብምዝዋር ጉድኣት ከም ዘውረደ ተፈሊጡ ድሕሪ ፍጻመ ነቲ ሰብኣይ ብቁልጡፍ ኣብ ትሕቲ ቀይዲ ከም ዘእተዎ ዝገለጸ ፖሊስ ከተማ መስርሕ ምርመራ ክቕጽል ምዃኑን ገሊጹ ኣሎ በቲ ፍጻመ ኣዝዩ ሓዘን ከም ዝተሰምዖን ወሰኺ ገሊጹ ኣሎ ኣብቲ ፍጻመ ሞት ኣጋጢሙ ድያ ኣጋጠመን ዝብል ክሳብ ዝሕጂ እዋን ዝተገልጸ የለን እቲ ነዚ ዘስዓበ ወይ ነዚ ዝፈጸመ ሰብኣይ ወዲ 53 ዓመት ናይ ብሪጣንያ ዜጋ ዘለዎ ምዃኑን ተሓቢሩ ኣሎ ድሕሪ እቲ ፍጻመ ከም ትሪእዎ ዘለኹም ነታ መኪና እቲ ህዝቢ ደው ኣቢልዋ ነቲ ደጋፊኡ ዝነበረ ብሙሉእ ነታ መኪና ደው ኣቢልዋ ደው ድሕሪ ምባለውን ንዕኡ ንኸሃርሙ ነቲ ኣብ መኪና ዝነበረ ወዲ 53 ዓመት ክሃርሙ ብሙሉኦም ሰብ እዮም ናብኣ ናፍታ መኪና ተገልቢጦም ማለት እዩ እንተኾነ ግን ፖሊስ ቀንዲ ስርሖ ከም ትሪእዎ ዘለኹም ነታ መኪና ምክልኻል ኮይኑ ወይ ነቲ ሰብ ምክልኻል ኮይኑ ኣዝዩ ዝሕዝንን ዝሕጉስን ፍጻመ እዩ ኣብ ሓደ መዓልቲ ውዒሉ ናይ ሊቨርፑል ናብ ካላ ሓበሬታ ብዘይ ሕጋዊ ምስጋር ደቂ ሰባት ብፍላይ ከዓ ኤርትራውያን ዝኽሰስ ዘሎ ኮሎኔል ተወልደ ዝምልከት እዩ ኣብ ዝሓለፈ ውሕዳት መዓልትታት ጌታቸው ረዳ ኣብ ፋና ቴሌቪዥን ቀሪቡ ብዛዕባ ኣብ ትግራይ ዝፍጸም ዘሎ ዘይሕጋዊ ምስጋር ደቂ ሰባት ብፍላይ ከዓ ኤርትራውያን ክጠቕሶ ቐኒ ኣሎ ኣብዚ ኸኣኒ ካብቶም ቀንዲ ኣብ ከምዚ ዝሳተፉ ዘለዉ ኣብ ናይ ሕወሓት መሪሕነት ዘለዉ ሓደ ካብኣቶም ሽሙ ጠቂሱ እውን ዝዛረበሉ ዝነበረ ኮሎኔል ተወልደ እዩ ኮሎኔል ተወልደ ምስ ቢቢሲ ነዚ ናይ ጌታቸው ዘረባ መልሲ ይብሉ ኣሎ ኣብ መግለፂኡ ኣነ ከምዚ ዝበለ ዘይሕጋዊ ተግባር ክሳተፍ ዘኽእል ስነ ምግባር ኮነ ስብእና የብለይን ኣነ ጥራይ ዘይኮንኩ እቶም ኣስማቶም ኣብ ሰነድ ተጠቂሶም ዘለዉ ኣብ ትሕተይ ዝሰርሑ ሰባት እውን ኣብ ከምኡ ዓይነት ተግባራት ክሳተፉ ኣይክእሉን እዮም ኣሽንኳይ ዶሎሚ ኣብ ቃልሲ ኮይነ ኣብ ንግዲ ዓለም ኣብ ዝነበሩ ኩሉ ግዜ እኳ ኣብ ከምዚ ዝኣመሰለ ዘይሕጋዊ ተግባር ኣይሳተፍን እየ ብምባል ገሊጹ ኣሎ ኮሎኔል ተወልደ ወሲኹ ኣብ ትግራይ ብዛዕባ ዘሎ ሕጊ ኣልቡነት ዝድህስስ ሕማም ትግራይ እንታይ እዩ ብዝብል ጽሑፍ ጽሒፈ ተዘርጊሑ እዩ ኣብዚ መጽሓፍ እዚ ብዛዕባ ኣብ ትግራይ ዘሎ ሓደገኛ ናይ ደቂ ሰባት ምዝውዋር ዝዳሰሰ እዩ ኤርትራውያን ጥራይ ዘይኮኑን ዕድመን ዘይኣኸላ ደቂ ኣንስትዮ መንእስያት ብሽም ናብ ዓዲ ዓረብ ንክንወስደኪን ናብ ዝብል ዘይሕጋዊ ተግባር ዝፍጽሙ ከም ዘለዉ ዘርኢ መጽናዕቲ ምስ መርበባቶም ከይተረፈ ኣጽኒዕና ንዝምልከቱ ኣካል ናይ መንግስቲ ኣካል ኣቕሪበየ ብመሰረት እዚ ዝቐረበ መረዳእታውን ኤርትራውያን ጨውዮም ገንዘብ ዝቕበሉ ሰባት
ሰባት ብሕጊ ክትሓዙ ጌርና ኢና እዚ ካብ ፖሊስ ትግራይ ምርግጋጽ ከድልዩ ኢሉሎ እቶም ኣብ ትግራይ ተጨወዮም ካብ ስድሮኦም ገንዘብ ዝሕተተሎም ኤርትራውያን ጉዳይ ስደተኛ ዝከታተል ቤት ዕዮ መንግስቲ ፌደራል ኣብ ትግራይ ስርሑ ከም ዘይጀመረ ዝፍለጥ እዩ ነዚ ንምፍታሕ ኣነን ጌታቸው ረዳን ከምኡን ጀነራል ታደሰ ወረደን ምስ ዝምልከቶ ኣካል መንግስቲ ፌደራል ኣብ አዲስ አበባ ተዘራሪብናሉ ነርና ኢና ይኹን በር ነቲ ናይ ስደተኛ ጉዳይ ዝከታተል ቤት ጽሕፈት ክሳብ ሕጂ ስርሑ ኣይጀመረን ዘሎ ብምባል ጠቂስዎ ኣሎ ማለት እዩ ስለዚ ተዘዋዋሪ ኮሎኔል ተወልደ ብዛዕባ እዚ ኣብ ትግራይ ዝካየድ ዘሎ ናይ ደቂ ሰባት ምዝውዋር ኢድ ከም ዘይብሉ ናይ ጌታቸው ረዳ ክሲ ብከምዚ መንገዲ ነፂጎ ኣሎ እዚ ስራሕ እዚ ያው ኤርትራውያን ምምጻእ ካብ ዝጅምሩ ነው ይዋን እንዲ ያው ሎሚ ኣብ ቀረባ ግዜ ጥራሕ ዝጀመረ ኣይኮነን ነዊሕ እዋን እዮም ዝመፁ ነይሮም እዚ ናይ ፌደራል ጉዳይ እዩ ናይ ፌደራል መስሪያ ቤት እዩ ስደተኞች ቢሮ ዝበሃል ምስ ዩኤንኤችሲአር ተሓባቢሩ ዝሰርሖ ክፋል እዩ ነይሩና እዚ ክፍሊ እዚ ድሕረት ግጭት ምጅማር ጠጠው ኢሉ እዩ ድሓርቲ ውግእ ጠጠው ምስ በለ ብዙሓት ኤርትራውያን ይመፁ ነይሮም ብበዝሒ እና ብዋናነት እቶም ዝመፁ ዝነበሩ ሰባት ብዋናነት ዘተኣናግዶም ዝነበረ ፖሊስ እዩ ምክንያቱም ተኣካል ንሶ ይቆመን ንሕና ንናይ ፀጥታ ናይ ትግራይ ናይ ፀጥታ ሓደጋ እውን ከቢድ ኩነታት ይፍጠር ከም ዘለዎ ግምተት ኢና እቲ ናይ መንግስቲ ናይ ስደተኞች ቢሮ ስራሕ ዝጅምረሉ ኩነታት ተዝፍጠር ዝብል ሓሳብ ነይሩና እዚ አዲስ አበባ ከይድና እውን ምስቶም ናይ ስደተኞች ቢሮ ላዕለዎት ሓለፍቲ ተዘራሪብና ኢና ክንጅምር ኣይከኣልናን ኢሎም ኣይጀመሩን ማለት እንታይ እዩ ቅድሚ ሕዚ መዕረፊ ቦታታት ነይሩዎም ኣብ ትግራይ ኣብ ሚዓይኒ ጸለምቲ ነይሩ ኣብ ደባጉና ከባቢ ነይሩ ኣብ ከባቢ ሸራሮ እውን ሽመልባ ከባቢ ዝበሃል ነይሩ እና ድሕሪ ግጭት ግን ንከቢድ ሓደጋ ናይ ፀጥታ ሓደጋ እውን ስለ ዘቃልዕ ብኻሊእ ገጽ ከዓ በቲ ግጭት ዝተፈጠረ ሽግር ንቶም ዝመፁ ሰባት ድሕነቱን ሓደጋ ስለ ዝኸውን ካብ ትግራይ ወፃኢ ይኹን ዝብል ሓሳብ ነይሩና ንሕና ካብ ትግራይ ወፃኢ ይኹን እናተቐበለ ናብቲ ማእኸል ዘተኣናግድ ናይ መንግስቲ ኣካል ግን ይሃሉ ኢልና ሪኮመንድ ጌርና ነቲ ዝምልከቶ ናይ መንግስቲ ኣካል ነጊርናዮም ኣይመፀን እና እዚ ምስ ንሕና ስራሕ ዝተሓዝ ነገር የብሉ ዝራኸብ የብሉ ያው ንሕና ኣብቲ መኸተ ዝቆመ ወታደራዊ ስልያ ዝበሃል እዩ ዘለና ወታደራዊ ስልያ ዝበሃል ከዓ ምስ ነቲ ውግእ ዝተተሓዙ ፅንዓታት ዝገብር ክፍሊ እምበር ከምዚኦም ዝበሉ ስራሕቲ ናቱ ስራሕቲ ኣይኮነን ምስ ፌደራል ዝተዘራረብኩምሉ መዓዝ እዩ 2016 ይመስለኒ ኣብ መጀመርያ ወርሒ ከባቢ ምስ ናይ ፌደራል ሰባት ተዘራሪብና ኣጋጣሚ ኮይኑ ነዚ ጉዳይ ዝርኡ ካብኣቶም ሽረ ዝኸዱ ሰባት ነይሮም መፅኦም ኣብ መቐለ እውን ረኺቦምና ነይሮም እና ኣብ ማእኸል ኣብ ትግራይ ማእኸል ምግባር ከቢድ እዩ ሓደጋ እዩ ናይ ትግራይ ፀጥታ እውን ሓደጋ እዩ ንናይቶም ሰባት ህልውና እውን ሓደጋ ስለ ዝኸውን ካብ ትግራይ ወፃኢ ይኹን እዩ ነርና ና ሪኮመንዴሽን ግን መወዳእታ ነፍሲ ይኽእል ኣብ ትግራይ ይናይ ክፍሊ እዩ ዝከታተሉ ነይሩ ድሕሪ ኩናት ንዑ ዝከታተል ክፍሊ ብኦፊሻሊ ዝቆመ የለን ግን ብበዝሒ መፁ ስለ ዝነበሩ ፖሊስ እዩ ዘተኣናግዶም ዘሕልፎም በቃ ናበኢኹም ትደልዩ ይበሃሉ ንኣዲስ ኣበባ ይብሉ ይሓልፉ ናብ ፖሊስ እዩ ዘተኣናግዶም ነይሩ ኣብቲ ሰነ ዝተጠቐሰ ናይ ወታደራዊ ስለያ እውን ኣብኡ ይሳተፍ ነይሩ እዩ እወ ማለት ንሕና ሕዚ ካብ ግንባር ሒዙ ዝመፅእ ሰብ ኣለን ድዩ ትመፁ ተለዉ ናብ ፖሊስ ምርካብ እምበር ካብ ዝወፃኢ ናቶም ጉዳይ ንሕና ኢንፎርሜሽን ኢና ንረክብ ካብቶም ዝመፁ ሰባት ንስራሕና ዘለና ናይ ፀላእ ኩነታት ኢንፎርሜሽን ምርካብ ተዘይ ኮይኑ ዝተኣሰረ ስራሕቲ የብላና እወ ግን ሽዑ ካብኡ ደሞ ዝእሰሩ ሰባት ነይሮም ኣይኮነ ካብቶም ዝመፁ መን እዩ ዝኣስሮም ነይሩ ዝተኣሰሩ ሰባት ኣይፈልጥን ዝእሰሩ ሰባት ምንባር እውን ኣይፈልጥን ማለት እቲ ልሚድያ ስኢሉ ብናይ ግሊ እስር ቤት ገለ እንዲዮም ልልዎ ግን ናይ ግሊ ዝብል እስር ቤት ገዲፍናዮ ግን ተኣሲሮም ንኣብነት የምዲ ሚድያ እውን ብባዕሉ ዘፃርዮም ኣብቲ ሰነድ ገለ ተደሪኽና ተዘይኮነስ ዘፃርዮ ናይ ግሊ እስር ቤት ዝተባሃለ ካሊእ እወ እሱ ገዲፍናዮ ማለት ናይ ግሊ እስር ቤት ዝብል ገዲፍናዮ ግን ዶም ዝእሰሩ ዝነበሩ ምንም ዝእሰር ሰብ ኣይነበረ هو ኣብዚ መዳይ እዚ ግልጽ ኮ ዘሎ ዶክተር ጌታቸው ንሕና ሰባት ክንኣስር ዝተዋሃበና ስልጣን የለን እገለ ሚስተር ኤክስ ሚስተር ዋይ ዝበሃል ሰውን በዚ መዓልቲ እዚ ኣሲርና ኣይንፈልጥ wherever
ንሕና ኢንፎርሜሽን ተሊና እገለ ዝበሃል ወንጀለኛ ኣሎ እንተኢልና ንፖሊስ ጥራሕ ኢና ንነግር ካብ ፖሊስ ወፃኢ ንሕና ክንኣስር መሪሕነትና እውን ኣይፈቕደልናን ንዕኡ ዝተዋሃበና ሓላፍነት እውን የለን ዝኣሰርናዮ ሰብ እውን የለን ክህልውና ይኽእል ጋይስ ሎማዓን ዝበልናዮ ቪድዮ ዝመስል ነይሩ ክሳብ ዝቕፅል መደብ ሰላም